ሓይልታት ትምክሕቲ ኣምሓራ ንህዝቢ ምዕራብ ትግራይ ውፁ እንተዘየለ ግና ክንቀትለኩም ኢና ኢሎም ብምፍርራሕ ካብ መረበቶም ይነቕልዎም ከም ዘለዉ ተሓቢሩ። ፋሽስቲ ኣብዪ ኣሕመድ ምስ ተስፋሕፋሕቲ ሓይልታት ትምክሕቲ ኣምሓራን ባዕዳዊ ሰራዊት ውልቀ መላኺ እስያስ ኣፈወርቅን ብምውዳድ ቅሉዕ ወራር ምስ ኣወጀም ኣብ ምዕራብ ትግራይ ዝነብር ህዝብና ኣደዳ ጨፍጫፍ ስደትን ንብረቱ ድማ ከምዝተዘመተን ከምዝዓነወን ይፍለጥ። በዚ ተራእዩ ዘይፍለጥ ግፍዕታት ብኣሽሓት ዝቝፀሩ ሰላማውያን ተጋሩ ከምዝተቐተሉ ልዕሊ ፍርቂ ሚልዮን ዝኾኑ ድማ ከምዝተመዛበሉን ክሳብ 70,000 ዝኾኑ ድማ ናብ ሱዳን ከምዝተሰደዱን ንምፍላጥ ተኻኢሉሎ። መንግስቲ ኣሜሪካ ኣብ ምዕራብ ትግራይ ብሓይልታት ትምክሕቲ ኣምሓራ ምብራስ ዓሌት ከም ዝተፈፀመ ብምሕባር ዕጡቓት ሓይልታት ትምክሕቲ ኣምሓራም ካብ ትግራይ ንኽወፁ ከም ዘተሓሳሰበ ዝዝከር እዩ። እቲ ክካየድ ዝፀንሐ ግፍዕታት ሕዚ እውን ብዝኸፍአ መንገዲ ከም ዝቐፀለ ሮይተርስ ሓቢሩሎ። ኣብዝሓለፉ ክልተ ሰሙናት ጥራሕ ክሳብ 185,000 ህዝቢ ምዕራብ ትግራይ ብኣስገዳድ ካብ መረበቱ ብሓይልታት ኣምሓራ ከም ዝተነቐለን በብመዓልቱ ናብ ከተማ ሽረ እንዳ ስላሰ ልዕሊ 1,000 ህዝቢ ከም ዝኣቱን ሮይተርስ ኣመልኪቱሎ። ሮይተርስ ዘዘራረቦም 42 ተጋሩ ከም ዝበልዎም ሓይልታት ኣምሓራ ንተጋሩ ብኣስገዳድ ካብ ዓዶም እናሰገግዎም እዮም። እቶም ኣምሓራ ገዛ ገዛ እናዞሩ ኣብ ውሽጢ ክልተ መዓልቲ እንተዘይወፂኹም ክንቀትለኩም ኢና ይብሉና፣ ካብኡ ኩሉ ጥሪትና ንከፍትናን ወሲዶመን ብምባል ቀሺ ብርሃነ ታደለ ተዛሪቦም። ጓል 70 ዓመት ዝኾና ኣዴ ኣባቡ ነጋሽ ካብ ከተማ ኣደባይ ሃዲመን ናብ ሽረ ከም ዝመፃ ድሕሪ ምሕባር እቶም ኣምሓራ እዙይ ኮ ዓድኹም ኣይኮነን ኣብዚ እንተፀኒሕኹም ክንቀትለኩም ኢና ከም ዝበልወን ገሊፀን። ኣዴ ኣባቡ ዕጡቓት ኣምሓራ ንሰላማውያን ተጋሩም ኣብ ማይ ካድራ ከም ዝጨፍጨፉን ንሰን ድማ ኣብቲ ከባቢ ዝነበረ ሕርሽዕ ንገዲፈን ናብ ከተማ ኣደባይ ከም ዝሃደማን ኣብኡ ሰለስተ ኣዋርሕ ድሕሪ ምፅናሕ ዳግም በቶም ዕጡቓት ተገዲደን ናብ ሽረ ከም ዝተመዛበላን ሓቢረን። ዶብ ኣልቦ ሓካይም ኣብ ዘዋደዶ ፀብጻብ ከተማታት ትግራይ ብተመዛበልቲ ወገናት ከም ዘዕለቕልቓን ነቶም ተመዛበልቲ ድማ ሰብኣዊ ሓገዝ እናቐረበ ከም ዝኾነን ንምፍላጥ ተኻኢሉሎም።